مجزاتي إيطاليا أبي إرترا نعوم كتعمون بمبال ودما أب هاجرنا نخنبرو زحجزهم استفلاليو تحت قرص كرميم إذا دما نأسمرا دما بفلاي أفريقيا روما زبل تحت قرص كحنت ولا كيلوميم درجة أب كل عودات نتقدر دما نأبنت أب أرتريكو أب سنة صباغة أب ممرح مكينا أب استفلاليو عودات نترينا نيرترا حنت كابتن زمع بلا قديمن زمع بلا هاجرات أب أفريقيا كتكون زخالو بزوح تحت قرص كسرحو كيلوميم حدا كابزي كم تزبلنا وسنة صباغة أقول رأسيو أب أسمرا كباب كاتيدرال جيني تبهال سنة أغورسي هير سالون مالتيو أو أفريقيا درجة خبطن قداموت تبهال سنة أغورسي زنا برايا كسب لهم دما أب سرح زلايا أبزي سرح زلا جيني استبهالت إيطاليا دما مسبع البيت خويني أنا تسرح جميراتو كسب لهم جنا عملت أفسرح زلا أب تجزيتي زنا برا ستايل نايت أغورين تايم مثل دك أنستيو ناي إيطاليا يخونا دك هاجرنا أنت عن ستايل نايت أغورين دك أمانيرن لهم خ أب كم درجة بتحزولو بحفشة أبعد زمن نزرع أيو ناس راح تموكرون تاي مثل بمبال أرامي ما ندا يستاتلنا لا نباسكركم ህፃንነቴን ምስቲ ጎደና ተላለየን ነቲ ጎደና ምስ ስድራቤተን ተመላሊሰንወየን ድሕሩን ሓሳብ ልበን ግዲ ሰሚሩስ ኣብ ዕድመ ግርዝውና ኣብ ዝበፅሓሉ ግዜ ኣብቲ ጎደና ሰሪተንስ መዓልታዊ ንጥፈታትን ከሰላስላሉ ዝኽእላ መንገዲ ረኺበንን ዓመታት ምስ ዓመታት ተጸባጺኡ ክሕልፍ እቲ ጎደና ድማ ምስ ኩነታት ክቀያየር ንሰን ድማ ዕድመና ደፍኣ ክኸዳ ምስአን ዝነበሩ ስድራቤታንን በዓል እንደአንን ዓለም ከተርክቦም ኮታስ كل ነገር ተቀይሩ እዩ እንተ ንሰንን እታ ንእስነተን ዝሕለፋላ ትካለን ግን ዘይውዳእ ፍቅሪ ምስቲ ጎደና ስለ ዘለወን ዋላውን 7 ዓመታት ሓሊፉስ ካብኣ ፈልከት ክብላይ ተራእያን ሲኞራ ጂና ምስ ጃኒ ጂና ትካል ስነ ጽባቐ ጸጉሪ ኣብ ጎደና ሓርነት መግዛት ጣልያን ኣብ ኤርትራ ኣብ ዝነበረሉ ግዜዩ ኣብቲ ግዜቲ ብዙሓት ኢጣልያውያን ብዝተፈላለየ ምኽንያት ንኤርትራ ይውሕዙ ነበሩ ሲኞራ ጂናውን ምስ ስድራቤታ ገና ጓል 2 ዓመት እንከለያ ንኤርትራ መጻ ካብ ግዜ ህፃንነታ ኣብ ንጥፈታት ስነ ጽባቐ ጸጉሪ ተገዳስነት ስለ ዝነበራ ድማ በቲ ሞያ ንኽትሰርሕ ክቱር ድሌቲ ነይርዋ ስለዝኾነ እምበር ካብ ዕለታት ሓንቲ መዓልቲ ሕልማ ኩን ክኸውን ዝኽኣለ ኣብቲ ናይ ሽዑ ካምፖቺንታቶ ናይ ሎሚ ድማ ጎደና ሓርነት እትርከብ ኣብዚ ግዜዚ ብጃኒ ጂና እትፍለጥ ዘላ ትካል ስነ ጽባቐ ጸጉሪ ድማ ምስቲ ድሕሩ በዓል ቤታ ክኸውን ዝኽኣለ ሲኒዮር ጃኒ ንኽትሰርሕ ዕድል ረኸበት በዓል ቤት ሲኒዮራ ጂና ማለት ሲኒዮር ጃኒ ኣብቲ ሞያ ከም ናታ ድሌትን ተገዳስነትን እዩ ነይርዎ ቅድሚ ንኤርትራ ምምጽኡ ድማ ኣብ ዓዲ ጣልያን ቀምቃማይን መሻጥን ኮይኑ ዝዓይ ነይሩ ንኤርትራ ኣብ ዝመጸሉ ግዜ ወላኳ ብዙሕ መሰናኽል እንተሓለፈ በቲ ዘፍቅሮ ሞያ ምስትኽኻልን ምጽብባቕን ጸጉር ርእሲ ክሰርሕ ክኢሉ እዩ ሲኒዮራ ጂኒ ኣብ 1950 ዓመተ ምህረትያ ምስ ሲኒዮር ጃኒ ተላልያ ኣብቲ ዝሰርሓሉ ዝነበረ ትካሉ ስነ ጽባቐ ጸጉሪ ድማ ከም ሰራሕተኛ ኮይና ንኽትዓዩ ሓተተቶ ንሱ እውን ፈቃደኛ ነበረ ክሳብ 1954 ከም ኣስራሕን ሰራሕተኛን ኮይኖም ብሓባር ድሕሪ ምጽናሕ ድማ ርክቦም ስለ ዝዓመቐ ናብ ሓዳርዮም ተሰጋጊሮም ሽዑ ድማዮም ነታ መሰረት ፍቅሮም ዝኾነት ስነ ጽባቐ ጸጉሪ ትካሎም ጃኒን ጂንን ብዝብል ናይ ሓባር ስም ዘጠመቕዋ ነፍስ ወከፍ ማዓልቲ ናይ ገዛ ርእሳ ዛንታይ ዘለዋ ኣብ ኣኽፍጠር ዝኽእል ለውጥታት ድማ ብዙሕ እዩ ማዓልቲ ምስ ማዓልቲ እናተደማመሩ ክሓልፍ ከለዉ ድማ ፍጻሜታትን ለውጥታትን ብኡ መንጽር እናበዝሑ ይኸዱን ጉልሓት ይኾኑን ኣብ ግዜ ግርዝውና ናብ ዝጎደና ዝመጻ ሲኒዮራ ጂናውን ኣብዚ ናይ 70 ዓመት ተሞክሮአን ልዕሊ ትብልሳነን ዝብልኦ ዘይሃሰሰ ተዘክሮ ብዛዕባ ኣስመራ ብሓፈሻ ብዛዕባ ጎደና ሓርነትን ትካለንን ድማ ብፍላይ ከም ዘሎ ኢና ካብ ዕላለን ክንግንዘብ ክኢልና Sì, c'era tanta gente, fermavano le macchine qua avanti.
ኣገልግሎት ኣዋህባ ብጣዕሚ ጽቡቕ ነይሩ እቶም ጸጉሮም ከስተኻኸሉ ዝመጹ ከምኡን ክምሸጣ ዝመጽ ዓማዊል እናተዘናግዑም ኣገልግሎት ዝረኽቡ ነይሮም ኣብዚ ከባቢና ብዙሓት ላተራታት ስለ ዝነበረ ዓማዊል ከም ቡን ሻህን ካልእን ብጠለቦም ኣዚዞም እናሰተዩ ተዛኒሞም ዝግልገሉ ነይሮም ብዙሓት ዓማዊል ስለ ዝነበሩና ድማ ጻዕቕ ስራሕ ነይሩናዩ ክሳብ 11 ናይ ለይትን ሰርሓሉ ግዜ ድማ ነይሩ እዩ ስነ ጽባቐ ጸጉሪ ጃኒን ጂናን ደቂ ኣንስትዮ ጥራይ ኣገልግሎት ዝህብ ትካል ኣይኮነን ነይሩ እንተላይ ደቂ ተባዕትዮም ኣገልግሎት ዝረኽቡ ነይሮም እዚ ትካል ካልእ ካብቲ ኣብቲ እዋን እቲ ዝነበራ ተመሳሳሊ ኣገልግሎት ዝህባ ዝነበራ ትካላት ፍልይ ዘብሎ ካልእ ንጥፈት እውን ነይርዎ እዩ ንሱ ድማ ሲኒዮር ጃኒ ምድራፍ ኣዝዩ ይፈቱ ብምንባሩ ናብቲ ትካል ንዝመፁ ተገልገልቲ ዝተፈላለዩ ደርፍታት እናዘየመዩ ኣገልግሎት ዝህብ ነይሩ በዚ ድማ ብዙሓት ዓማዊል ከም ዝነበርዎምን ዓማዊሎም ድማ ሕጉሳት ምንባሮምን ትዝክር molto soddisfatti ጃኒ መሸጣይ ጥራይ ዘይኮነ እንኮላይ ደራፋይ ነይሩ እና መሸጠን እንዳደረፈንካ ይሰርሕ ነይሩ ዓማዊልና ድማ ጽቡቕ ይቕበልዎ ነይሮም ኩሉ ተገልጋላይ ድማ ሕጉስ ነይሩ tutte le clienti stavano bene con noi si sentivano a casa è stato bello molto ሲኒዮራ ጂና ምስ በዓል ቤተን ዓሚል ክቡር እዩ ዝብል መትከል ስለ ዝነበሮም ንዝመጾም ተገልጋሊ ብልዑል ተገዳስነትዮም ኣገልግሎት ዝህቡ ነይሮም ኣዝዩ ፍሕሽ እውን ምቕሉልን ኣቀባብላ ዓሚል ከም ዝነበሮምን ዘለዎምን ድማ ንልዕሊ 50 ዓመት ኣብቲ ገዛ ዓሚል ዝኾና ወይዘሮ ዑባ ማርያም ብቓለን ኣረጋጊፀናልናየን ኣብዚ ገዛ ድማ ካብ በዓል 64 ሒዝና ኢና ጨጉርና ኣብዚ ዋላ ብቆልዑትና ኮለና ሳብ ዝመጺና ኢና ምሽጥ ነብል እጂ ስለ ሕያወትን ጥዑማትን ዝኾኑ በዚ ምክንያት እዚ ዋላ ካብ መገሻና መጺና ዋላ መሓዙትና መጺን ስናብዚና ንመጽእ ኩሉ ግዜ እና መቸስ እዚኣ ስለ ንፈልጥ ካልእ ቦታ ስለ ዘይንኸይድ ብዛዕባ ኣቀባብላ ጋሻ ድዩ ኣቀባብላ ክሊየንት ድዩ ጽቡቕ ጌሮም ስለ ዝቕበላና ከም ገዛናን ከም ኣሕዋትና ደቅናን ጌርና ኢና ንሪአን ንሳ ስለ ስርዓት ዘለዋ ሰበይቲ እያ ሕያወይቲ ጥዕምቲ በጋባብ ጌራ እንተመጻኻ እንታይ መኽብለኪ ፍልልይ ዘይብሉ ጽቡቕ ጌራ ብብርሃን ገጻያ ተቐበለካ ጸገም ናይ ሰብ ትፈልጦ ሓጎስ ናይ ሰብ ትፈልጦ እሱ ክልተ ርእሲ ካብ ሓንቲ ርእሲ ይበልጻ ካብ በይንኻ ዝዕየ ስራሕ ድማ እቲ ምብኻል ዘለዎን ምርድዳእ ዝመልኦን እዩ ዝያዳ ውፅኢታዊ ዝኸውን ነዚ ዝተረዱ ሲኒዮራ ጂና ምስ በዓል ቤታ ድማ ካብ ቀደም ምስ ሰራሕተኛታት ትካሎም ዘለዎም ርክብ መሳጥ እዩ ሲኒዮራ ጂና ብውልቃ ኣብ ዝተፈላለዩ ሃገራት ከም ፈረንሳን ኢትዮጵያን ብምኻድ ዝቐሰመቶም ምስ ሞያ ዝኸዱ ስልጠናታት ንሰራሕተኛታታ እናመሃረት ክገብርኦ ዘለወን እናነገረትን ተማላሊአን ዝኸዳሉ ኩነታት እያ ፈጢራ ተወሳኺ በቲ ኣብ ልዕሊአን እተርእዮ ሓልየትን ክንክንን ድማ ኣብ ስራሕ ጥራይ ተሓፂሩ ዘይተርፍ ስድራ ቤታዊ ርክቤን መስሪተን ኣምዳጃን ከዓ ዳርጋ መፍትሒ ኢደይ ክብሎ ይኽእል ትምህርቲ 12 ክፍሊ ወዲኤ ኣብዚ ገዛኤ ናይ ስራሕ ዓለም ኢደይ ፈትሕ ካብ 94 ኣነስ ካብ ሕጂ ዝፀናሕ ኩሉ ምክንያት ገዛይ ክብሎ ይኽእል እዚ ገዛ ኢለክ ከምቲ መጀመርያ ኢደይ ድፈታሕ ኩሉ እሳ ከዓ ኣደያ ሲኒዮራ ጂና ማለት ኣደ ኤርትራዊ ክብላ ይቕለና ኣነ ብዙሓት ኤርትራውያን ዘፍረየት ብዙሓት ኣብዚ ዝሰርሓ ቁም ነገር ድበፅሓ ይሕወት ኣለዋና ሕጂ ብከምኡ ምክንያት ብፍቕሪ በቃ ብፍቕሪ ናይዞም ገዛ ስጋብ ሕጂ ምስኦም ክሰርሕ ክኢለ ማለት እዩ ከዚ ፀንሓ ናይ 30 ዓመት ናይ 40 ዓመት ናይ 50 ዓመት ካስተመር እምበረ ከምዚ ኣትዩ ብዝገዛ ንመጀመርያ ግዜ ዝወፅእ ካስተመር ዳርጋ የብልና ኩሉ ህይወቱ ምሳና ዝጓዓዝ ምሳና ዝባፃፃሕ ፋሚሊ ዝኾንና ኣለን በዓል ማማዕቑባ ሕጂ ኣብ መርዓይ ኣብ ህይወተይ ኣብ መብፃሕ ናይ ደቀይ ኣብ ኩሉ ዝሳተፍ ኣዴታት እየን ሕጂ ናብ ከምዚ እዩ ዝምዕብል ናይ ዝገዛ ፍቕሪ ወዲ ሰብ ሓላፋ እዩ እንታይ ደኣ ታሪኹ እዩ ዝነብር ኣብዚ ድማ ብህይወት ከሎ ከመይ ነይሩን እንታይ ገይሩን ወሳኒ ነገር ይኸውን ሲኒዮራ ጂና ምስ በዓል ቤታ ሲኒዮር ጃኒ ብህይወት ኣብ ዝነበረሉ ግዜ ብሓባር ድሕሪ ግዜ ዕረፍቲ ድማ ንውልቃ ዓቕማ ብዝፈቕዶ ጽጉማትን ሓገዝ ንዘድልዮ ሰብን ኣብ ምሕጋዝ ትነጥፍ
ምስ ሰባት ዘለዋ ኣቀራርባ ምቁልል ብምዃኑ ድማ ምስ በዓል ቤታ ብዙሓት ፈለጥትን ፈተውትን እዮም ነይሮሞም ፍቅሪ ኣለዋ ምዝ ዓድና ደለዋ ፍቅሪ ማንም ካልእ ጤልያን ኣይመስለንን ፍቅሪ ብዝኸባቢ ድገበሮሲ ምስ ዓማዊሎም ጥራይ ዘይኮነ ምስ ጎረባብቶም ከማ በዓል ቤት ሲኞራ ጃኒ ብዝሓደሩ ሕማም ኣብ 2004 እዩ ካብዚ ዓለም ተሰናቢቱ ሲኞራ ጃኒ ድማ ኣብ ጎደና ሓርነት ምስ ትካለንን ሳላ ትካለን ዘጥረይኦም ፈተውተንን ኣብ ኣስመራ ንውልቀን ይነብራ ኣለዋ ሲኞራ ጂና ንእስነተይ ኣብ ኣስመራ እዩ ዘሎ ብምባል ድሕሪ ሞት በዓል ቤተን እውን እንተኾነ ንዓዲ ጥልያን ክምለስ ኣይመረፃን ኣብቲ ን10ታት ዓመታት ከም ዝሎሚ ዕድመ ደፊአን ኢደን ከይሃባን ከለዋ ብንጥፈት ዝዓያሉ ዝነበራ ትካለንን ጎደና ሓርነትን ሎሚ እውን ከም ቀደም ኣብኡ ክህልዋ የን መሪፀን